ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። መቸም ኣብ ዝሓለፈ 2024 እዛ ዓመት እዚኣ ብርቱዕ ብርቱዕ ዝኾነ ፖለቲካዊ ነውፂ ነጎድጓድ ዝግበረላ ዘሎ ዓመት እያ። መቸም ኣብዚ ቻነል እዚ ንነዊሕ ዝተኸታተልናዮ ጉዳይ እንተሎ ጉዳይ ምርጫ ናይ ኣሜሪካን ጽልዋ ናቱ ብደረጃ ዓለምን እዩ። መድረኹ ሓልዩ፣ ግዜኡ ሓልዩ ምርጫ ናይ ኣሜሪካ ፍርዲ፣ መዓልቲ ፍርዲ ናቱ በፂሑ ድሮ ውሳነ ተዋሂብዎ። ዶናልድ ጄ ትራምፕ መበል 47 ፕሬዚደንት ናይ ኣሜሪካ ኮይኑ ተመሪጹ ኣሎ። የስ፣ 100 ካብ 100 ኣይተወደአን ኣሎ እቲ ምርጫ። እቲ ተኽእሎ ነዛ ቪድዮ ክገብራ ከለኹ ማለት እዩ፣ ግን እቲ ዝለዓለ ተኽእሎ ዓወቱ ኣዊጁ እዩ። ብዝኾነ ይኹን መንገዲ ድማ ክተርክበሉ ኣብ ዘይትኽእል ደረጃ እዩ በፂሑ ዘሎ። ዶናልድ ትራምፕ ነዊሕ ፈተና ዝሓለፈ፣ ብርቱዕ መስገድላ ዝሓለፈ፣ ኢስታብሊሽመንት ዝበሃል ብድሕሪ መጋረጃ ዘመሓድር ዘሎ ንኣሜሪካ ድማ ብፍጹም ዕድል ክቦ ዘይደለየ ዝነበረ መራሒ እዩ። ዳትስ ዋይ ድማ ህዝቢ ኣሜሪካ ተንሲኡ ነቲ ዝነበረ ኩነታት ኣልዩ። ሕጂ እውን ተወዲኡ ማለት ኣይኮነን እቲ ገይም። ምክንያቱ ናይ ብሓቂ ሰልሚ ከም ዘሎ ኣብ ዋሽንግተን ዲሲ ዝበሃል፣ እቲ ኣብኡ ዘሎ ቢሮክራሲ ቀሊል ክኸውን ከም ዘይኮነ፣ እቲ ኣብኡ ዘሎ ፀገም በዳሂ ክኸውን ከም ዝኾነ። ሶ እንታይ ኣጋጢሙ ዘሎ? What's going on? እንታይ ዓይነት ጽልዋ ክህልዎ እዩ ኣብ ኣሜሪካ? ኣብ ካልእ ቪድዮ ናተይ ብዓቢ ደረጃ ዓለም እንታይ ክኸውን ምዃኑ ክርኢ ኢና። ኣብዚ ግን ኣብ ኣሜሪካ እንታይ ኣጋጢሙ ዘሎ? እንታይ ተፈጢሩ ኣሎ? ብኸመይ ክንበብ ዝኽእል እዚ ጉዳይ እዚ? ዳርጋ ብገለ ወገናት ሾክ ዌቭ ዝሰደደ ኩነታት ኢና ንሰምዕ ዘለና። እንታይ እንታይ እስከ ቁሩብ ትለይ ኣፕዴት ካብቲ ዘሎ ኩነታት ክንርኢ፣ እንታይ እንታይ እዮም ዝብሉ ዘለዉ እስከ ክንርኢ ክንፍትን ኢና። ምክንያቱ ነየናይ ተንኪፍና ነየናይ ከም ንገድፍ ከማን ኣይፈለጥን። All right, we are back, and that is the jubilant scene. Everybody seems pretty happy at Trump headquarters, and what we're seeing is movement from the Mar-a-Lago Trump group, including former President Trump, who is in a very good position to be the next president this evening as well, is heading over to the Trump headquarters. ከምዚ ንሪኦ ዘለና ዳርጋ ንነዊሕ ሰዓታት ጠጠው ኢሎም ንደገፍቲ ናይ ዶናልድ ትራምፕ ምስ ደው ኢሎም ንነዊሕ እዋን ከም ተጸበይዎን፣ እዚ ዓወት እዚ ድማ ናይ ነዊሕ ናይ ነዊሕ ትጽቢት ናይቶም ደገፍቲ ናይ ዶናልድ ትራምፕ ከም ዝነበረን ንሪኦ ዘለና ምልክታት ኣፕዴት እናተዋሃበ ከሎ እዩ። ኣብ ገለ ነጥቢ እቲ ሓንቲ ካብተን ኣገደስቲ ባትል ግራውንድስ ወይ እውን ናይ ውግእ ቦታ ዝኾነት ኮይና ዝነበረት ፐንስልቬንያ ትበሃል፣ ኣብኣ ዶናልድ ትራምፕ ዝተወደ ምርጫ ኣብ ዘየለወሉ ግዜ ግን ጀስት ኮንፈርምድ ኮይኑ እዩ ንሱ ከም ዝተዓወተ ኣብዚኣ ቦታ እዚኣ። ሓንቲ ካብተን ልዑል ኣገዳስነት ዘለወን እየን። ልዕሊ ኩሉ ድማ ዶናልድ ትራምፕ ወላ እውን ብፖፑላር ቮት እዩ ተዓዊቱ ዘሎ። ልስን፣ ኣብዚ እዚ ኣጋጢሙ ዘሎ እቶም ዴሞክራትስ ልቦም ይጠፊእዎም ዘሎ፣ ልቦም ጠፊእዎም ኣሎ። ስለምንታይ? ሓደ ዓቢ ለውጢ ከጋጥም እዩ ኣብዚ። እቲ ዝዓበየ ለውጢ ዝበሃል ዘሎ ድማ እዚ ይስምዕዎ። Fail. It might be the end of American bureaucracy. Our bureaucracy really is in fundamental peril. The foundations of American bureaucracy under attack. They want to destroy our bureaucracy. We are a bureaucracy in danger. We're watching an election where people are on the ballot openly advocating the end of bureaucracy. That's what Republicans are doing, attacking bureaucracy, attempting to destroy bureaucracy, and they're doing it with glee. This is the end of bureaucracy in America. When will America stop sleepwalking towards the end of bureaucracy? Right. It's Democrats versus, as Bill Kristol says, the end of bureaucracy. We are essentially እንታይ እዮም ዝብሉ ዘለዉ? ቢሮክራሲ። ቢሮክራሲ ማለት እቲ ዘይተኣደነ ፈደራላዊ ቤት ጽሕፈታትን ምምሕዳራትን ንዓለም ከመሓድር፣ ሓንሳብ ናይ ቀርኒ ኣፍሪቃ ኤንቮይ ይብሉ፣ ሓንሳብ ነቲ ኤንቮይ ምኽትሉ ይብሉ፣ ዘይተኣደነ ኦርጋኒዜሽንስ ፈጢሮም ብምሉእ እቲ መንግስቲ ካብቲ ዝግብኦ ጠገለ ዘይብሉ ዕቤት ናይ መንግስቲ ኮይኑ ዘሎ ቢሮክራሲ ይበሃል እዚ። ኢሎን ማስክ ድማ እዚ ክብንቆር ክኽእል ኣለዎ። ብውሕዱ 2 ትሪልዮን ዝኸውን ባጀት ካብቲ ናይ ቢሮክራሲ፣ ካብቲ ናይ መንግስቲ ክእለ ክኽእል ኣለዎ ኢሉ ነይሩ። ስለዚ ራዕዲ ኣትይዎም ኣሎ ዴሞክራትስ፣ ራዕዲ ራዕዲ። ምክንያቱ ኩሉ እቲ ኢስታብሊሽመንት ነቲ መንግስቲ ነቲ ሲስተምስ ስለ ተቆፃፀርዎ እዮም ድሌቶም ዝገብሩ ነይሮም። ብኸመይ ተቆፃፂሮም መን ዝብል ዩኒቨርሲታት መብዛሕትኦም ብብዙሕ መፅናዕቲ ከም ዝረጋገፅ ዘሎ፣ I'm gonna give you quite substantial ዝተፈላለየ ኣብነታት ናሃብኩኹም ክኸይድ እየ። ምንታን ብቐሊሉ ክርዳኣና ስለ ዘይክእል እዚ ጉዳይ እዚ ፅንሕ ኢለ ከርእየኩም ክፍትን እየ እንታይ ይብለ ከም ዘለኹ። ጀስት ነዚኣ ምርኣዩ ሓንቲ ቻርት ቀሪበ ነይረ። ክሳዕ ክንደይ እቲ ብድሕሪ መጋረጃ ዘሎ ዶናልድ ትራምፕ ክምረፅ ይደሊ ከም ዘይነበረ። እዚ ትርእይዎ ዘለኹም ጉግል ሰርች፣ ኣብቲ ጉግል ትርእይዎ ዘለኹም እዚ ኣብ ናይ ኣሜሪካ ምርጫ ኣጋጢሙ ዘሎ። ኣብ ናይ ካልኦት ሃገራት ተኮይኑ ዳ ክሳዕ ክንደይ? ብዛዕባ ኤርትራ ጉግል እትው ክትብል ከለካ እንታይ ይፀንሐካ? ኣሉታዊ፣ ሕማቕ፣ ኤርትራ ከምዚኣ፣ ውግእ፣ ገለመለ ገለመለ። ስለምንታይ? እቲ ጉግል ብድሕሪ መጋረጃ ንእንታይ ዓይነት ዜናታት ፌቨር ከም ዝገብር ካብዚ ኢኻ ትፈልጥ። ብዛዕባ ካማላ ሃሪስ ክትዛረብ ከለኻ ክሳዕ ክንደይ እቲ ጉግል ይሕግዛ ከም ዝነበረ። ኢሌክሽን ኒውስ ተተባሂሉ መብዛሕትኡ እቲ ትሪእዎ ዘለኹም ሰማያዊ፣ ሃሳስ ሰማያዊ፣ ሊን ሌፍት፣ ኤግዛክትሊ ነቶም ጸጋም ወይ ቶም ሊበራልስ ዝበሃሉ፣ ነቶም ዴሞክራት ዝሕግዝ ኣይኮነ፣ ግን ናብኦም ዝዘዘየ። እቲ ቀይሕ ዘይኮነ ኣብ ጥቆ ዘሎ 11 ፐርሰንት ዘሎ ኣብ ላዕሊ ማለት ኢሌክሽን ኒውስ ክብለኩም ከሎ 11 ፐርሰንት ናብ የማን ጽግዕ ዝበለ ዜና ማለት እዩ። እቲ 5 ፐርሰንት ዝብሎ ዘሎ ድማ ንየማን ዝውክል እዩ። ብጸጋም ዝውክል ድማ እቲ ድሙቕ ሰማያዊ እዩ። 80 ፐርሰንት እቲ ኣብ ጉግል ብዛዕባ ኢሌክሽን ኒውስ ክትከፍት ከለኻ ንዴሞክራትስ ንካማላ ሃሪስ ዝሕግዝ ሓበሬታ እዩ ዝወፅእ ነይሩ። ኣቦርሽን ኒውስ፣ ምንፃል ናይ ጥንሲ እቲ ዝዓበየ ቶፒክ፣ ካማላ ሃሪስ ንኣሜሪካ እንታይ ዓይነት ፖሊሲ ከም ትገብረላ፣ እንታይ ዓይነት ለውጢ ከም ትገብረላ፣ እንታይ ዓይነት ምዕባለ ከም ተምፅኣላ ኣይኮነትን ተዛሪባ። ወላ ሓንቲ ፖሊሲ ናተ ዝፈልጦ ሰብ የለን። እንታይ እያ ግን ንደቂ ኣንስትዮ ኢላተን? ምንፃል ጥንሲ ከም ድሌትክን ክገብሮ እየ። በቃ ናታ ፖሊሲ ሲ ኣብ ምንፃል ጥንሲ ዘተኮረ እዩ ነይሩ። ክሳዕ ክንደይ፣ ኦፍ ኮርስ ንሳ ኣይወለደትን፣ ግን ኣይወለደትን ብሓፈሻ፣ ግን ክሳብ ክንደይ እቲ ናታ ካምፔይን ካብዚ ኩሉ ፅቡቕ ነገር ኣብ ዓለም ክግበር ዝኽእል ኣብ ምንፃል ጥንሲ ዝያዳ ብወያ ካምፔይን ትገብር ነይራ። ንደቂ ኣንስትዮ መሰል ናይ ምንፃል ጥንሲ ክንሲ ዶናልድ ትራምፕ ካብ ብንፁር ኢሉ እዩ ምንፃል ናይ ጥንሲ ይኹን ገለመለ ክዓፁ መደብ ከም ዘይብሉ ብተደጋጋሚ ኣነፂሩ እዩ መርገፂ ናቱ። ሓንቲ ንሱ ዝገበራ እንታይ እዩ? እቲ ውሳኔ ኣብ ፈደራል ደረጃ ዝነበረ ኣብ ስቴት ደረጃ ቀይርዎ። እዚ ከዓ ነፍሲ ወከፍ ስቴት ብድመስላ ምስ ናታ ክብሪ ምስ ናታ ኩነታት ብዝኸይድ ንሳ ክትውስኖ ኣለዋ ኢሉ ነዚኣ ይቀይርዋ። ነዚኣ ሸብሊሎም ነዚኣ ጠቕሊሎም ደቂ ኣንስትዮ መሰል ክንክገሃስ ዶ ብላ ዶ ብላ ብላ ዶ እናተባህለ እቲ ሚድያ ረይዎ ክሳዕ ክንደይ ንዓዓ ዝሕግዝ ሓበሬታ ይህብ ከም ዝነበረ ብዛዕባ እቲ ናይ ምንፃል ጥንሲ። ኢኮኖሚ ክኸውን ከሎ ኩሉ ግዜ ነቲ ናታ ዝምልከት ንዓዓ ዝድህስስ 70 ፐርሰንት ረይዎ። ሃሪስ ኒውስ ተተባሂሉ 73 ፐርሰንት ንዓ ዝምልከት ማለት እዩ። ክላይሜት ቼንጅ ኒውስ 65 ፐርሰንት ንዓ። ትራምፕ ኒውስ ተተባሂሉ ረዩ ብዛዕባ ትራምፕ ኒውስ ኢልካ እንድሕር ሓቲትካ 64 ፐርሰንት ኣንፃሩ ወይ እውን ነቲ ናይ ንፀጋማይ ክንፊ ነቶም ሊበራልስ ዝገልፅ ሚድያ እዩ ዝመፀካ፣ ሓበሬታ እዩ ዝመፀካ። ስለዚ ወላ እውን ብዛዕባ ትራምፕ እንድሕር ኢልካ ዝበዝሐ ንካማላ ሃሪስ ዝሕግዝ ሓበሬታ እዩ ዝመፀካ ነይሩ። ክላይሜት ክራይም ኒውስ ገበን እንድሕር ኢልካ ንዕኦም ዝሕግዝ ኣገይን። ቮተር ፍራውድ ኒውስ እንተኢልካ ስርቂ ወይ ከዓ ብልሽውና ናይ ምርጫ እንድሕር ኢልካ ንዓኦም ዝሕግዝ ይመፅእ። ኢሚግሬሽን ኒውስ ተኢልካ ንሶም ይመፁ። ጋን ኮንትሮል ኒውስ ተኢልካ ንሶም ይመፁ። ካብኡ ናብኡ ግን እቲ ጋን ኮንትሮል ኒውስ ዝያዳ ናይ ሪፓብሊካን ቶፒክ ክነሱ ኢቭን ኣብኡ ዝያዳ ኣተኩሮ ትረክብ ከም ዝነበረ። ስለዚ ኤቭሪ ቶፒክ ኣብቲ ምርጫ ኣገደስቲ ዝበሃሉ ዝነበሩ ብምልኦም ንዓዓ ጉግል ፌቨር ይገብር ከም ዝነበረ ወይ እውን ንዓዓ ዝሕግዝ ሓበሬታ ይህብ ከም ዝነበረ እዮም ዘርእዩ ዘለዉ። ስለዚ እንታይ ኢና ንርኢ ዘለና? እቲ ሚድያ ኮምፕሊትሊ ኣብ ጎና ከም ዝነበረን ርትዓዊ ዝኾነ ሚድያ ከም ዘየለን። ኣንጻር እዚ ድማ ዶናልድ ትራምፕ ተዓዊቱ። ኣንጻር እዚ ስለ ዝኸደ እዩ እቲ ዓወት ናይ ዶናልድ ትራምፕ ንብዙሓት ሰባት ኣገሪሙ ዘሎ። እስከ ንስማዓዮ ኣብዚ ዶናልድ እቶም ዲሞክራትስ እንታይ ዓይነት ስጉምቲ ወሪድዎም ከም ዘሎ። That's why ድማ እዚ ትሪእዎ ፀናሕኩም ኣብ Put it one vote away from sort of the end of bureaucracy as we know it. I think our bureaucracy and the stability of that bureaucracy is really the thing on the ballot and really so So ቢሮክራሲ ነቲ ኩሉ ኤጀንሲስ ናይ መንግስቲ ዩኒቨርሲታት ድዩ ናይ ጥዕና ትካላት ድዩ ንኩሉ ስለ ዝተቆፃፀርዎ ዝኾነ ነገር ክትገብር ኣይትኽእልን ኢኻ። ዝኾነ ነገር ከም ዘይትገብር ድማ እዮም ዝገብሩኻ። ስለዚ ንኩሉ ተቆፃፂሮም ረይዎ። ሕጂ ዶናልድ ትራምፕ ብፍላይ ምስ ኢሎን ማስክን ቲም ናቱ እንተመፅዩ ነዚ ጉዳይ እዚ ዓቢ መግትኢ ክገብሩሉ ከም ዝኽእሉ እዩ እቲ that's why ዶናልድ ትራምፕ ክመፁ ኣይደልዮን እዮም ነይሮም። ዋላ እውን እንተመፁ ሓደ ካብቶም ነቲ ቢሮክራሲ ዝበሃል ሕቁ ክሰብር ምዃኑ ዝንገረሉ ዘሎ እዚ ሰብ እዚ ስምዕዎ እንታይ ሓቲቶሞ? እንታይ ሓቲቶሞ ነዚ ስለምንታይ ከ ዶናልድ ትራምፕ መፂኡ ደኣ እሞ ከመይ ገይሩ ክቕይሮ ክትብሉ ኢኹም። ዶናልድ ትራምፕ ጥራይ ኣይኮነን ተዓዊቱ ዘሎ። ኣብ ሰነት ኣብቲ ናይ ክልተ መናብር ወይ ክልተ ቻምበርስ ኣለዎም ኣብቲ ባይቶ ናይ ኣሜሪካ። ሰነት ዝበሃል ኣሎ፣ ካብ ነፍሲ ወከፍ ስቴት ከክልተ ሰኔተር እዮም ገለ ዝመፁ። ካልእ ድማ እቲ ሃውስ ዝበሃል ኣሎ፣ እቲ ካፒቶል ሂል ዘሎ ማለት እዩ፣ እቲ ባይቶ ናይቲ ሃገር ማለት እዩ። ኣብቲ ሰነት ዴሞክራትስ ተዓዊቶም ኣለዉ፣ ኣብቲ ሃውስ እውን ክዕወቱ ክእሉ እዮም፣ ፅንሕ ኢልና ክንሪኦ ኢና። ስለዚ ዶናልድ ትራምፕ ዝበለፀ መንግስቲ ክህልዎ ከም ዝኽእል እውን ምግማት የድሊ። ኦኬ፣ ኣብዚ ስምዕዎ፣ የስ ተዓዊትኩም ኣለኹም፣ ስልጣን ሒዝኩም ኣለኹም። እዚ ማለት ግን እንታይ ዓይነት ፈተና ክመፀካ ከም ዝኽእል ኢሉ ይሓተሎ ን RFK፣ ሓደ ካብቶም ንዶናልድ ትራምፕ እቲ ዝበለፀ ኣላየንስ ዝገበሮ ዶናልድ ትራምፕ ዝበሃል ምስ RFK ንጆ ባይደን ክትክእ ኢሉ ዴሞክራት እዩ ነይሩ። ሙሉእ ህይወቱ ፋሚሊ ናቱ ሙሉኦም ዴሞክራት እዮም። ንጆ ባይደን ክወዳደሩ ኣብቲ ፕራይመሪ ምስ በለ ምስ ከልእዎ ጠቕላላ ዕድል ከሊኦሞ ነቲ ዲሞክራሲ ዝበሃል ክሳዕ ክንደይ ከም ዝዓፀውዎ ድሕሪኡ ንዖም ገዲፉ ናብ ሪፓብሊካን ተቐይሩ ንዶናልድ ትራምፕ ዝሕግዝ ዘሎ። ኣብ ዶናልድ ትራምፕ ድማ ናይቲ ናይ ጥዕና ዝምልከት ጉዳይ Make America Healthy Again ዝብል ካምፔን ዝገብረሉ ዝነበረ እዩ። ስለዚ ኣብዚ ስምዕዎ እንታይ ኢሎም ሓትዎ ኣለዉ። ፕሊዝ ላይክ ግበሩ፣ ሰፖርት ግበሩ። ብዙሕ ግዜ ኢና ኣጥፊና ነዚ ክንደሊ ኸዓ። Will, last question. Hey, Mr. Kennedy, I think you're going to win, and I'm a boomer. You are going after some of the largest entities that exist, Big Pharma, Big Agri, big government, the CIA, the FBI. Do you think that that means that we elect you, right? Are you going to live? Are they going to come after you? Well, you know, that's not something, Will, that I worry. እታ ሕቶ እንታይ እያ ትብል ዘላ? ን RFK ዝሓቶ ዘሎ ማለት እስኻ ኣንቂድካዮ ዘለኻ ፕላን ኣዝዩ ኣዝዩ ዓብዪ እዩ ዝብሎ ዘሎ። ነቲ ቢግ ኣግሪካልቸር ዝበሃላ እዘን ኩለን መግቢ ብከሚካላት ገይረን ዝሰርሓ ዘለዋ፣ ቢግ ፉድ እዘን ኩለን ዝዕሸግ መግቢ ኣብ ፋብሪካታት ዝሰርሓ ዘለዋ፣ ነቲ ቢግ ፋርማ ዝበሃል መድሃኒት ኣብ ምስ መግቢ እናሓዋወሰ ንሰብ ከም ዝሓምምን ኣብቲ ናይ ሕማም መስርሕ ዝመልሶ ዘሎ ኩሉ እቲ ቢሮክራሲ ዝበሃል ናይ ጥዕና ትካላት ንዓታቶም FBI፣ CIA ኩላቶም እዚኦም ነገራት እዚኣቶም ተጠናኒጎም ዝሰርሑ እዮም። ነዚ ኩሉ ክትምክት ተኮይንካ ኣብ ህይወትካ እንታይ ዓይነት ሪስክ ከም ዘለካ ትፈልጥ ዲኻ? ብኸመይ ክመፁኻ ከም ዝኽእሉ ከ ግምት ወሲድካ ኣለኻ ዶ ይብሎ ኣሎ። ዝሕተት ዘሎ መን እዩ? ሓወቡ ንዑ ሓደ ካብቶም ኣብ ኣሜሪካ ዝዓበዩን ዝኸበሩን ፕሬዚደንታት ዝበሃሉ ጆን ኤፍ ኬነዲ እዩ። ኣብ ውሽጢ 2 ዓመት ቀቲሎሞ ማለት እዩ። ዝቐተሎ እውን ክሳብ ሕጂ ኣይፍለጥን እዩ። ስለዚ ኣይፍለጥን እዩ እንተተባሂሉ መንግስቲ ኣሜሪካ ወይ እውን እቲ ስለያዊ መርበባት ናቶም ኢድ ከም ዝነበሮ ኢኻ ትፈልጥ። ኣቦኡ ነዚ ሰብ እዚ ድማ ፖለቲከኛ ዓቢ ዝነበረ እዩ፣ ንሱ እውን ተቐቲሉ እዩ። ስለዚ ሓደ ፋሚሊ፣ ሓያል ዝኾነ ፋሚሊ ኣብ ፖለቲካ ናይ ኣሜሪካ ዓቢ ቦታ ዘለዎም እዮም። ነዚ ሰብ እዚ ድማ ብዙሕ ፈተና ከም ዝግበረሉን ዳርጋ ሓደ ካብ ዶናልድ ትራምፕ ንላዕሊ ሪስክ ነዚ ከም ዘለዎ እዩ ዝንገር። ምክንያቱ ነቲ ዝዓበየ ብልሽውናን ሕማቕ ኣካይዳ ናይ ኣሜሪካ ከፅርዮ ዝኽእል እንተተኻኢሉ ንሱ እዩ። ምክንያቱ ጠበቓ ስለ ዝኾነ ነዊሕ ዓመታት ኣንፃሮም ዝተቓለሰ እዩ። ሕጂ ድማ ኣብ ዝለዓለ ፖለቲካዊ ስልጣን መፅዩ። ባይ ዘ ወይ ኮቪድ ትዝክርዎ ዶ? ኣብ ግዜ ኮቪድ ሓደ ካብቶም ብተሪ ነቲ ኮቪድ ዝመርሕ ዝነበረ ዶክተር ኣንቶኒ ፋውቺ ዝበሃል ዝነበረ መፅሓፍ ብዛዕባኡ ዝፀሓፈ እዩ። ክሳዕ ክንደይ ገበነኛ ምዃኑ እቲ ሰብ እቲ ንሱ ነቲ ናይ ጥዕና ትካላት ናይ ኣሜሪካ ተቆፃፂሩ ክሳዕ ክንደይ ሓደጋ ከውድቕ ከም ዝፈተነ ኣብ ትሕቲ ዶናልድ ትራምፕ ስልጣን ተዋሂብዎ ነይሩ RFK። እዚ ኣብ ውሽጡ ከሎ ምስ ብዙሕ ርክብ ከም ዝገበረን ግን ነቲ ኩሉ ስልጣን ሒዝዎ ስለ ዝነበረ ወላ ሓንቲ ከም ዘይገብር ከም ዝገበሮ። ስለዚ The Real Anthony Fauci ትብል መፅሓፍ እውን ፅሒፉ ኣሎ። ከይድኩም ከተንብዋ ትኽእሉ እዮም። ናይ ብሓቂ ዘገርም እዩ። ናይ ጥዕና ናይ ኣሜሪካ ክሳዕ ክንደይ ኣብ ሓደጋ ዝእቱ ኣካይዳ ከም ዘሎ ኣብቲ ዓዲ። Worry about, I think there are, you know, I'm not stupid about it. So I have, you know, the government, the White House has denied me Secret Service protection. But I do take precautions, and I have a very good security firm, Gavin de Becker Associates, that is doing my security right now. So I'm not, like, stupid about it, but it's not something that preoccupies me. You know, I was raised እንታይ እዩ ዝብል ዘሎ? መጀመርያ ዓሻ ኣይኮንኩን፣ ነቲ እንታይ ዓይነት ፀገም ከጋጥም ከም ዝኽእል ይፈልጥ እየ። እቲ ዘገርም ከ ንፕሬዚደንታዊ ሕፁይ ከሎ እቲ ዋይት ሃውስ ጆ ባይደን እናቱ ምምሕዳርን ሴኪሪቲ ክገብሩሉ ይደለዩ። እንታይ ማለት እዩ እዚ? ንክቕተል እንተተቐቲሉ ፀገም የብሉን ማለቶም እዩ። ሴኪሪቲ ንፕሬዚደንታዊ ሕፁይ ዝነበረ እሞ ከዓ ብብዙሓት ወገናት ዝድለ፣ ክንደይ ግዜ እውን ዓቢ ዳ ይኹን እምበር ፈተነታት ዝግበረሉ ዝነበረ ሴኪሪቲ ክገብሩሉ ይመረፁን። ግን ኣጋጣሚ ንሱ ፕራይቨትሊ ናቱ ሴኪሪቲ ቆፂሩ ዝኸይድ ሰብ ስለ ዝኾነ፣ ፋይናንሻል ሰክሰስፉል ስለ ዝኾነ ገለ ካብቲ ዝጥቀመሎም ቴክኒካት እዩ። እንታይ ኢና ንርኢ ዘለና? ናይ ብሓቂ ኣገዳሲ። ሕጂ እንታይ ዝብል ዘሎ? ብዛዕባ ነብሰይ ዘድልየኒ ጥንቃቐ ይገብር እየ፣ ግን ኪንኡ ዝኸደ ዕላማ ከም ዘለዎ ግን ኣብዚ ስምዕዎ ሕጂ እንታይ ከም ዝብል። Family where we were taught that there, number one, there's a lot worse things than dying. And one of those things is living like a slave or having our children lose all the freedoms that so many generations of Americans died to give us and to protect during the Revolutionary War. There was a whole generation of Americans that put their lives on the line, their fortunes, their property, their salaries. ሞት ከቢድ እኳ እንተኾነ ካብ ሞት ዝኸፍእ ነገራት ከም ዘሎ ግን ምፍለጥ እናነበርካ መሰል ዘይብልካ ወይ እውን ከም ሓደ ባርያ ኮይንካ ክትነብር ከለኻ ካብኡ ዝኸፍእ የለን ንብል ኣሎ። ባርያ ክህልወካ ከሎ ድማ ናይ ዓድኻ፣ ናይ መሬትካ፣ ናይ ሃገርካ፣ ናይ ገዛኻ፣ ናይ ስድራኻ ቁፅፅር ዘይብልካ እንተኮይንካ ካልኦት ከመሓድሩኻ እንተጀሚሮም እዩ ዝብል ዘሎ። ስለዚ ካብኡ ዝኸፍእ ስለ ዘየለ ንደቀይን ንደቂ ደቀይን ክገድፈሎም ዝደሊ፣ ናፃ ዝኾነት ሃገር ክገድፈሎም ስለ ዝደሊ፣ ማንም ዘይቆፃፀር ሃገር ክገድፈሎም ስለ ዝደሊ፣ ማዕረቲ ንዓይ ሪስክ ዘለኒ ኪንኡ ዝኸደ ድማ ኣገዳስነት ዘለዎ ስራሕ ኮይኑ እዩ ዝረኣየኒ እቲ ኣነ ዝኸዶ ዘለኹ መንገዲ እናበለ እዩ። Their reputations, their contacts on a line to purchase us these freedoms, and many of them died. During the Civil War, 659,000 Americans died to keep these freedoms, and we have to be willing, our generation, to make sacrifices to make sure that we don't lose them, you know. And we've seen attacks, unprecedented attacks on our freedom of speech, on our freedom of worship, on all of the amendments of the Constitution over the past 3 years. So ሓደ ካብቶም ብኣካይዳ ናይዚ ሚድያ ከም ሕሱም ዝተገረፈ እንተሎ እዚ ሰብ እዚ ዝዛረብ ዘሎ ሰብ እዩ። ስለምንታይ ጠቕላላ እዮም ኣፍ ዓፅዮሞ፣ ጠቕላላ ኣፍ ዓፅዮሞ። ኣብ ዝኾነ ይኹን ፕላትፎርም ከም ዘይስማዕ ገይሮሞ ነይሮም። ታንክስ ጋድ ኢሎን ማስክ ንኤክስ ስለ ዝገዝኦ፣ ንትዊተር ገዚኡ ኤክስ ስለ ዝቐየሮ ኣብኡ ኢና ክንፈልጦ ክኢልና እምበር ጠቕላላ ፌስቡክ ዓፅይዎ፣ ዩቱብ ዓፅይዎ፣ ዝኾነ ንሱ ዝተዛረቦ ኣብ ሚድያ ንፕሬዚደንት ናይ ኣሜሪካ ሕፁይ ከሎ ከማን ኢንተርቪው ክገብሩሉ ይደልዩን እዮም ነይሮም። ኢንተርቪው ንህዝቢ ከይፈልጦ ኩሉ እቲ ዝነበሮ ዝና ብፖድካስት እናመፀ ብፅሑፍ ብገለመለ ብገለመለ ብፍፁም ዕድል ክህብዎ ዘይደለዩ ካብ ዶናልድ ትራምፕ ንላዕሊ ዝፈርህዎ ዝነበሩ ሰብ እዚ ሰብ እዚ እዩ። እዚ ሰብ እዚ ድማ ኣብ ናይ ዶናልድ ትራምፕ ስልጣን ዓቢ ቦታ ክህልዎ እዩ። ናይ ዕድመ እንተሂብዎ እንተዘይተቐቲሉ ብዙሕ ለውጢ ኣብ ኣሜሪካ ከምፅእ ክፍትን እዩ። ቀሊል ክኸውን ኣይኮነን። እቲ ቢሮክራሲ ክብልዎ ዝፀንሑ ሰራውሩ ዝሰደደ መዓሙቕ ዝኣተወ ስለ ዝኾነ ብቐሊሉ ዝፍፀም ኣይኮነን። ክሳዕ ክንደይ እዚ ጉዳይ እዚ ኣገዳስነት ከም ዘለዎ ኣብዚ ስምዑ። I'm going to stay on this theme for a moment and call this perhaps the greatest night the Democratic Party can ever have if they lose. And let me explain that. I was very troubled just over 100 days ago when they circumvented the democratic process and anointed somebody. ኬቨን ኦራይሊ እዩ ዝበሃል ሓደ ካብቶም ውሩያት ኢንቨስተርስ ናይ ዓለምና እዩ። እንታይ ዝብል ዘሎ? እዚ ምርጫ ከይተወደአ እዩ ዝዛረብ ዘሎ። እንታይ ይብል ኣሎ? እዚ ምርጫ እዚ ዴሞክራትስ ተሳዒሮም ኣብ ታሪክ ናይ ዴሞክራትስ እታ ዝለዓለት ለይቲ ክትከውን ትኽእል እያ። ምክንያቱ እቲ ሕጊ ናይ ዴሞክራሲ ዘፍሸለ ዴሞክራሲያዊ ፓርቲ ኢና ንርኢ ዘለና ኢሉ። ህዝቢ ዝመረፆ ጆ ባይደን ወርሒ 7 ባዕሎም ኣልዮም ህዝቢ ዘይፈልጦ ህዝቢ ዘይመረፃ ሰብ ኣምፂኦም ሕፅይቲ ገይሮም ቀሪቦማ። ንኩሎም ሰለብሪቲ ናይ ሆሊውድ ደረፍቶምን ፊልም ኣክተራቶምን ተፃወቲ ስፖርቶምን ንኩሎም ኣቢሎም ንህዝቢ እመኑልና፣ እዛ ሰብ እዚኣ ብቅዕቲ ሰብ እያ ኢልኩም እምኑልና ብምባል ንህዝቢ ንምእማን ለይትን መዓልትን ከም ዝተጓየዩላ ኢና ንርኢ ዘለና። እዚ ድማ ሕጂ ገለገለ ገለ ሰባት ጓል ኣንስተይቲ ስለ ዝኾነት ዲኻ ከምኡ ትገብር ዘለኻ ገለገለ ዝብል ስምዒት ክህልዎ ይኽእል እዩ። ከምኡ ማለት ኣይኮነን። ጓል ኣንስተይቲ ካብ ቁጠባ You arrive at the Super Bowl game, and by any measure, this is the Super Bowl of global politics, the presidential race. Your quarterback, Biden, is injured. He's taken out of the game. You don't bring a quarterback in that's never, ever, ever won any game anywhere. You run a process, and they missed that opportunity. እንታይ ዝብል ዘሎ ኬቪን ናይ ብሓቂ ዘገርም እዩ። ኣብ ስፖርት ብስፖርት ክረዳእኩም ፖለቲካ ማለት ዝለዓለ ደረጃ ብናይ ኣሜሪካ ሱፐር ቦል ይብልዎ ኣለዉ። እቲ ዝበለፀ ስፖርት ናትና ድማ ንዋንጫ ዓለም ትፃወት ኣለኻ ንበሎ ኩዕሶ እግሪ ናይ ዋንጫ ዓለም ለሰይ ወይ እውን ናይ ቻምፒዮንስ ሊግ ፋይናል ይፅወት ኣሎ። ክልተ ሪያል ማድሪድ ምስ ለሰይ ምስ ማንቸስተር ሲቲ ይፃወቱ ኣለዉ ንበሎ። ኣብቲ ፋይናል ፀወታ እቲ ዝበለፀ ተፃዋታይ ናትካ እንድሕር ተሃሪምልካ እንታይ ትገብር? ወላ ሓንቲ ዘይተፈተነ ሰብ ኣምፂኻ ክትኮ ትፍትን ኢኻ። ዝተፈተነ ቅድሚ ሕጂ ተፃዊቱ ገለ ነገር ከበርክተልካ ዋላ ክንዱ እንተዘይረኸብካ ከበርክተልካ ዝኽእል ግን ኣትሊስት ሰብ ዝፈልጦ ሰብ ዝመረፆ ኢኻ ከተምፅእ ዘለካ። እንታይ ማለት እዩ? ፕራይመሪ ተዝገብሩ ነይሮም ነቲ ካልኣይ ዝነበረ ገለ ህዝቢ ዝደለዮ ንዑ መምፅኡ። እዚኣቶም ግን ኮምፕሊትሊ ጠቕላላ ናይ ህዝቢ ድምፂ ዓቢጦም ንዓታቶም እቶም ድሕሪ መጋረጃ ዘድልዩ ምሉእ ብምሉእ ከተገልግሎም ትኽእል ክትጠቕሞም ትኽእል እያ ዝበልዋ ከምፅዋ እሞ ሚድያ ኩላ ቢዶም ስለ ዝኾነ ብደረፍትን ብገለን ገይሮም ጎስጒሶም ንቕድሚት ከምፅዋ እሞ ንሳ ምስ ተዓወተት ድማ ድሌቶም ንኽገብሩ ሓድሽ ሰብ ኣምፂኻ ንዑ ምእማን ንዑ ንምዝራብ ንዑ ገለ ምግባር ግዜ ስለ ዝወስድ ብከምዚ መንገዲ ክኸድዎ እዮም ፈቲኖም። እንታይ ከጋጢሞም ስምዕዎ ኣብዚ። This is a chance for them to, I'm not saying they're going to lose, but I'm going to those percentages and saying they get to reboot. They get to go back to the center. They get to scratch this whole thing. And the influences of a Schumer or Pelosi or a movie star or an Obama deciding to anoint somebody, those guys are gone in 4 years. They won't have that kind of influence. This could be great for America because I'm an investor. I have to work with who's ever in the White House. እንታይ ዝብል ዘሎ እዚ ሕጂ ዴሞክራትስ ናይ ብሓቂ ርእሶም ክሰርሕ እንድሕር ኮይኑ ወይ ክቕፅሉ እንተኮይኖም ኩሉ እቲ ብድሕሪ መጋረጃ ኮይኑ እታ ናንሲ ፔሎሲ ድያ ዋላ ሹመር ድዩ ገለመለ ካልኦት ዋላ ኦባማ ድዩ እቶም ካልኦት ብድሕሪ መጋረጃ ዝደለይዎ ክገብሩ ዝፍትኑ ዝነበሩ ከም ዘይሰርሕ ሞዴል ናቶም ሓደ ፅቡቅ ዝኾነ መርኣያ ወሲዶም ኣለዉ። ስለዚ ክራሽንግ ድፊት ወይ እውን ብርቱዕ ዝኾነ ስዕረት ተጋጢሞም ካብኡ ተማሂሮም እቲ ዓንዳር ኣካይዳ ናቶም ዝነበረ ገደብ ክግበረሉ ከም ዝኽእል ወይ እውን መግትኢ ተገይሩሉ ከም ዘሎ እዩ ዝንገር ዘሎ። እቲ ዝዓበየ ፀገም ንዲሞክራትስ ክኸውን ዝኽእል ድማ ፅኒሕ ኢልና ክንሪኦ ኢና። In January. But I care about policy. And when I hear policies coming out of a party that are so twisted against the American way of life, like basically taxing capital gains that are unrealized. That's not America. Or price controls. That's not America. 28% tax rate takes us to the bottom quartile of competition. That's bad. We can't do that. That would hurt the country. እንታይ ዝብል ዘሎ? ብሓፈሻ እቲ ኣካይዳ ናይ ዴሞክራትስ ዝነበረ ኣሜሪካ ማለት ንካፒታል ፍሪ ዝኾነ ሃገር፣ ሃብታም ድሕሪ ኮይንካ ድሌትካ ትገብረሉ እዩ። ኦፍኮርስ ካፒታል ጌን ታክስስ ከተኣታትዉ ሓሲቦም ነይሮም፣ ድሮ ኣተኣታትዮም ነይሮም። ካፒታል ጌን ማለት ኢንቨስት ምስ ገበርካ፣ ኣብዚ ቻነል ዘለኹም ብዙሓት ካባይ ተምሃሮ ናተይ ኢንቨስት ትገብሩ ዘለኹም እዮም። ባይ ዘ ወይ ኢንቨስትመንት ከመይ ይብል ኣሎ ሪኢኹም ኣለዎም። በዓል ክሪፕቶ ንላዕሊ ተወንጭፍ ኣሎ፣ ኩሉ ነገር ንላዕሊ ክኸይድ እዩ። ዶናልድ ትራምፕ ንኢኮኖሚ ፌቨረብል እዩ። ፌቨረብል እቲ ንላዕሊ ገጹ ኣጸቢቑ ክኸይድ ዘይከኣለ እውን እንተሎ ኣንስተቢሊቲ ስለ ዘሎ፣ ኣብቲ ኢንስተቢሊቲ ስለ ዘሎ፣ ንኣብነት ኣብ ማእከላይ ምብራቕ ዝግበር ዘሎ ኩነታት ተሪኻ ራሽያ ዩክሬን፣ ስለዚ ብዙሕ ቫሪያብል ስለ ዘሎ እምበረ ዶናልድ ትራምፕ ብመንፅር ናይ ካማላ ሃሪስ ክትሪኦ ከለካ ናይ ዴሞክራትስ ሞር ንቢዝነስ ዓዳሚ ዝኾነ ሰብ እዩ። እቲ ንሳቶም ዝኽተልዎ ዝነበሩ ንኣሜሪካ ብፍላይ ድማ ኣብ ክሪፕቶ ምሳይ ተማሂርኩም ዘለኹም it's gonna be a good time። ነዚኣ ሞሜንት እዚኣ ተጸቢና ነርና ኢና። ብተደጋጋሚ ገሊፀ ነይረ። ምክንያቱ ዶናልድ ትራምፕ ኣብቲ ክሪፕቶ ኢንቨስት ይገብር ስለ ዘሎ፣ ኮርፖሬሽንስ ናቱ ኣባትዩ ስለ ዘሎ፣ ንዑ ኣብቲ ዓውዲ እቲ ሓደ ካብቲ ኣብ ናይ ቢትኮይን ኮንፈረንስ ድማ ብንጹር ተዛሪቡ ስለ ዝነበረ ብዙሕ ለውጢ ክገብር ከም ዝኾነ፣ ነቲ ዓንቃጺ ናይቲ ክሪፕቶ ሴክተር ኮይኑ ዘሎ እቲ ጌሪ ጌንስለር ዝበሃል ኣብ ደይ ዋን ክሰጎየ ስለ ዝበለ it's gonna be a big thing። ድሮ ኦልሬዲ ንሪኦ ዘለና ውፅኢት እውን ንዑ ዘንፀባርቕ እዩ። ኦልሬዲ ልክዕ ኣብቲ ግዜ ምርጫ 74,000 ሓሪባ ነይራ ቢትኮይን፣ ሕጂ 73ን ገለን ኮለል ትብል ኣላ። ኤኒወይ ካብታ ርእሲ ክወፅእ ኣይደልን። 19,000 ከላ ሓንቲ ቢትኮይን እያ ኣነ ኮርስ ምሳይ ተምሃሩ ክብል ጀሚረ። ስለዚ ካብ 19,000፣ ካብ 65,000 ናብ 19,000 ምስ ተመለሰት ሕጂ ጀምሩ ኢለኩም። ድሕሪኡ ዝጀመረ ምሳይ ዝጀመሩ እቶም ቀድ መጀመርያ ዝኣመኑኒ ገንዘቦም ብዕፅፊ ዕፅፍታት ወሲኹ ኣሎ ማለት እዩ። ኦፍኮርስ እዚ ድማ ብሕጂ እውን ናብ ዝለዓለ ደረጃ ክኸይድ ይኽእል እዩ። ኣብቲ ናተይ ፕሮግራም ከይድኩም ክትምሃርዎ ትኽእሉ እዮም። ብትኽክለኛ መንገዲ ብውሑስ መንገዲ ክትገብርዎ ትደልዩ ተኮይንኩም፣ ብዘይ እሱ ክገብሮ እየ ተልኩም ድማ ኣምላኽ ይሓግዝኩም። በዚ ኮይኑ በቲ ንመለስ፣ እንታይ ማለት እዩ? ኣብ ቢዝነስ ሕማቕ ኣካይዳ ከም ዝነበራ ካማላ ሃሪስ እዩ ዝነግር ዘሎ። ሓደ ዓቢ ትምህርቲ ድማ ወሲዳ ከም ዘላ። And all I do is work with entrepreneurs that want to build businesses. There's a reason people come here under barbed wire and drown in rivers to get into America. It's the American dream. It's the only thing the president has to do is to maintain it. Those policies are against the American dream. And I have nothing against Harris. I mean, look, she did a masterful job in getting to where she is. It would be good for them to lose tonight. It would reset and reboot and get that party back. Yes. ንካማላ ሃሪስ ስለ ዝጸልኣ ወይ ገለ ኣይኮንኩን ኢሉ ክሰዓሩ ይግብኦም ነይሩ። ኣመና ትዕቢት ስለ ዝበዝሐ፣ ኣመና ዕንደራ ኣካይዳ፣ እዚ ከማን ኣብዚ ጠቕሶን ኢንቨስተር ስለ ዝኾነ ብዙሕ ጸገም ከየምጽኣሉ እምበር፣ እዚ ኩሉ ግብረ ሰዶማውነት፣ እዚ ኩሉ ጾታ ንምቕያር፣ እዚ ኩሉ ክፋእ ናይ ጸረ ኣምላኽነት ዝደፍኦ ዝነበረ ጆ ባይደንን ናቱ እሳንን እያ። ንሳ ድማ ካብኡ ትገድድ እያ ነይራ። ስለዚ ንሳ ተትመጽእ ነይራ እቲ ዕብዳን ጥርዚ ምበጽሐ ነይሩ። ምክንያቱ ንሳ ብዙሕ ብዙሕ ሕማቕ እዩ ብዛዕባ ዝዝረብ ኣብቲ ናይ ፋሚሊ፣ ብዛዕባ ናይ ስድራ ቤታት። ኦፍኮርስ ሓንቲ ሰብ ክትወልድ ዘይመረጸት እንድሕር ኮይና ብዛዕባ ፐርሰናል ዝፈልጦ የብለይን፣ ግን ብዛዕባ ውላድ ውላድ ዘለዎ ጥራይ ዝፈልጦ። ከይወለድካ ኣይትፈልጦ ማለት ኣይኮነን፣ ግን ዝያዳ ዝወለደ ሰብ እዩ ናይ ውላድ ነገር ዝያዳ ክርድኦን ብዛዕባኡ ክሓስብ ዝኽእልን። እዚ ንባዕሉ ኣብቲ ፖለቲካ ታራ ኣለዎ እዩ። ኣብዚ ሓንቲ ዘረባ ኣላ ከርእየኩም እየ። እዚ ጽልዋ እዚ ፖለቲካዊ ምርጫ እዚ ክሳዕ ክንደይ በዳሂ ክኸውን ከም ዝኾነ ክገልጽ ከሎ ዝስምዕዎ። About the significance of a Republican Senate if, and I repeat, if Donald Trump is elected president, it means that they can confirm without any Democratic votes any appointment he makes to his cabinet, to the government, to the Supreme Court, should there be a vacancy. It's an enormous advantage. እቲ ዘገርም ዶናልድ ትራምፕ ጥራይ ኣይኮነን ተዓዊቱ ዘሎ፣ ዴሞክራትስ ሕቆም እዮም ተሰይሮም ዘለዉ። እዚ ከዓ ኣካይዳ ናቶም እዩ። ሜይቢ ንብዓት ናይቶም ኣብ ቃዛ ዝቕተሉ ዘለዉ ቆልዑት ኣርኪብሎም ክኸውን ይኽእል እዩ። ኦፍኮርስ ሓደ ካብቲ ነቲ ኩናትን ዕግርግርን ኣብ ዩክሬን ዝፈስስ ዘሎ ደም ናይ ዴሞክራትስ ጽልዋ እዩ። ኩሉ እቶም ሪፐብሊካን ኣባላት ናይቲ ባይቶ ተራ የብሎምን ኣይኮና እውን ኢድ ኣለዎም እዩ። ብሓፈሻ ግን ጆ ባይደንን ካማላ ሃሪስን ሕቆም ተሰይሮም ኣለዉ። ዶናልድ ትራምፕ ኣብ ማእከላይ ምብራቕ ፍሉይ ነገር ክገብር ይኽእል ዶ ኣይክእልን ኣብ ካልእ ግዜ ክንሪኦ ክንፍትን ኢና። ንሕጂ ግን እንታይ ዝብል ዘሎ፣ ኣብ ሰነት ተዓዊቶም ከም ዘለዉ እዩ ዝንገር ዘሎ። ኣብ ሰነት ተዓዊቶም ኣለዉ እቶም ሪፐብሊካን። እዚ ኸ እንታይ ማለት እዩ? ዶናልድ ትራምፕ ድሌቱ ንክገብር ዕድል ክህልዎ እዩ፣ ተቃውሞ ክህልዎ ኣይኮነን። ኣብ ሃውስ እውን እንተተዓዊቶም ነቲ ሃውስ ዝበሃል ከምኡ ድማ ነቲ ሰነት ዝበሃል እቶም ሪፐብሊካን እንተተቆፃፂሮሞ ፕሬዚደንት ዶናልድ ትራምፕ ማለት ድሌቶም ንክገብሩ ክእሉ እዮም። ስልጣን ክህብ ከሎ እውን ኣብቲ ኮንፈርሜሽን ተቃውሞታት ክረክብ ኣይክእልን እዩ። ስለዚ ኮምፕሊትሊ ነቲ ፖለቲካ ናይ ኣሜሪካ ዶሚኔት ክገብሮ እዩ ንዝመፅእ 4 ዓመታት። And we will see እንታይ ውፅኢት ከምፅእ ይኽእል ንሱ፣ ንግዜ ንገድፎ። To a president. And at this point, we haven't talked about it much, but in the House, although that hasn't been decided yet, the Republicans have flipped three Democratic seats. The Democrats haven't flipped a single Republican seat. So there is the possibility here of a complete united Republican government with Donald Trump as the president and with a Republican House and Senate, which means that in terms of appointments, in terms of immigration policy, economic policy, environmental policy, you name it, he could have a pretty blank check. So እዚ ድኻም ልቢ ክፈጥረሎም እዩ ነቶም ዴሞክራትስ ማለት እዩ። ምክንያቱ ኮምፕሊትሊ ነቲ ሃውስን ሰነትን ተቆፃፂሩ ዶናልድ ትራምፕ ኣብ ዝሓለፈ 4 ዓመት ድከቱ ኣፅጊቦሞ ዘለዉ፣ ኢምፒች ዝገብርዎ ዝነበሩ፣ ንኸይሰርሕ ዝኾነ ነገር ንኸይገብር ብኢዱን ብእግሩን ሒዞሞ ነይሮም። ኣብዚ እዋን እዚ ከምኡ ክኸውን ኣይኮነን። ድሌቱ ንሱ ክገብሮ ዝደለየ ዘበለ ኩሉ ንክገብሮ ዕድል ክህልዎ እዩ። And that's gonna create tectonic ይብልዎ፣ ሓደ ዓብ ዓቢ ለውጢ ኣብቲ ናይ ፖለቲካ ናይ ኣሜሪካ ንክፈጥር ዕድል ከህቦ ይኽእል እዩ። If ክገብሮ እንተወሲኑ ማለት እዩ። ምክንያቱ it's a big difference ክገብሮ ኣይገብሮን። Another Joy Reid clip, folks. For Christian people in the room here, please drop a prayer for her. Rob, we don't want her to lose her mind. Please go ahead and play this clip. Go for it. This on this set numerous times is that you have a state where you've got a 6-week abortion. So በዓል እዚአን እተን ናይ ደቂ ኣንስትዮ ጎስጎስቲ ዝነበራ እየን። ነቲ ፌሚኒዝም ዝበሃል መሰል ተጠቂመን ምስ ናይ ምንፃል ጥንሲ ኩሉ ኣተሓሒዘን ንካማላ ሃሪስ ብዘይ ዝኾነ ይኹን ቼክ ናብ ፕሬዚደንትነት ከደይብዋ ለይቲ መዓልትን ዝፅዕሩ ዝነበሩ እዮም። ስምዕዋ እንታይ ትብል ኣላ። Or 12-week abortion. I think theirs might be 12 weeks. Yep. But it's a state where women lost their reproductive rights, where there was a very heavy push to get women to focus on not putting in place, you know, re-electing, putting back into the White House the person who was responsible for taking those rights away and restoring them. But that message obviously was not enough to get enough white women to vote for Vice President Harris, a fellow woman. This will be the second opportunity that white women in this country have to change the way that they interact with the patriarchy. And, you know, God bless Shannon Watts, who has tried to have that conversation. But if people aren't receptive, So ከም ንሪኦ ዘለና እቲ ሓደ ካብቲ ኮር መሰጅ ናቶም ብድሕሪ መጋረጃ ዝነበረ እቲ ፓትሪያርክ ዝብልዎ ወይ እውን ደቂ ተባዕትዮ ዝመርሕዎ ዓለም ዝብልዎ ዘረባ፣ ብፍላይ በተን ደቂ ኣንስትዮ፣ እተን እቲ ፌሚኒዝም ዝበሃል ክጅምር ከሎ መጀመርያ ንደቂ ኣንስትዮ ንምትብባዕ፣ ኢምፓወርመንት፣ ደቂ ኣንስትዮ ንክተባብዓ ዝብል ዝነበረ እዩ። ኣብዚ እዋን እዚ እቲ ፌሚኒዝም ኣብ ምንታይ በፂሑ ኣሎ እስከ? ደቂ ኣንስትዮ፣ እቶም ደቂ ተባዕትዮ ናብ ኣዋልድ ዝተቐየሩ፣ ኣብ ሽቓቕ ናይ ደቂ ኣንስትዮ ክሸኑ ኣለዎም፣ ኣብ ስፖርት ናቶም ክፃወቱ ኣለዎም ዝብላ እዮም ኮይኖም። መሰል ናይ ደቂ ኣንስትዮ ኣይግድሰንን ኮይኑ። ምክንያቱ ብፅልኢ ናይ ደቂ ተባዕትዮ ዝተባዕጠ ኣካይዳ ዘለዎ ኢኻ ትርኢ። እተን ሃርድኮር ወይ እውን እተን ፒውር ኣብዚ ሕጂ ዘለዋ ፌሚኒስት ተሪኢኻየን ጠቕላላ ደቂ ተባዕትዮ ክቕተሉ ኣለዎም። ካብ ወዲ ተባዕታይሲ ኣብ ሓደ ሓንቲ ኢንተርቪው ዋላ ሪኢኹማ እንተኮይንኩም ትዘውር እያ ኣብ ሶሻል ሚድያ፣ ሓቲቶመን እዮም። ኣብ ሓደ በረኻ ጫካሲ ሓደ ወዲ እንተፀንሓኪ ዶ ይሕሸኪ ዋላ ሓደ ቤር ወይ እውን ሓደ ርእሰይ፣ ቤር ማለት ክቐትል ዝኽእል እንስሳ ማለት እዩ። ኖ፣ ኩለን ቤር ይሕሸኒ፣ እቲ እንስሳ ይሕሸኒ፣ እቲ እንስሳ ይሕሸኒ፣ ምክንያቱ ካብ ደቂ ተባዕትዮ ዝኸፍእ ኣብ ዓለም የለን ብምባል። ገለ ገለ ደቂ ኣንስትዮ ናይ ሓበሻ እውን ትሪአን ኢኻ ነዚ ዘረባ እዚ ወሲደን ከምዚ ኣዚፍ ደቂ ኣንስትዮ መላእኽቲ ዝኾና፣ ደቂ ተባዕትዮ ድማ ሰይጣናዊ ኣካይዳ ዘለዎም ወይ እውን ፈፂምካ ፍርሃ እግዚኣብሄር ዘይብሎም ጌርካ ኣዘራርባ ኣሎ። እዚ ደይ መደይ ተባሂሉ በቲ ሜይንስትሪም ሚድያ ንደቂ ተባዕትዮ ንምስይጣን ዝግበር ዝነበረ እዩ። ውፅኢት ናቱ ድማ እንታይ ኢና ንርኢ ዘለና? ደቂ ተባዕትዮ ኣዝዮም ርሙሳት እናኾኑ ይመፁ ከም ዘለዉ፣ ዋላ እቲ ሆርሞን ናቶም፣ እቲ ቴስቶስትሮን ዝበሃል ንወዲ ተባዕታይ ወዲ ተባዕታይ ዝገብሮ ዝነበረ ሆርሞን ኢንዳይሬክትሊ ብከሚካላትን ብገለን እናተዳኸመ እናተዳኸመ ዳርጋ ኣብ ዝተሓተ ደረጃ። That's why ኣወዳት ከለዉ ደቂ ኣንስትዮ ዝመስሉ ደቂ ጀነሬሽን ዝውለዱ ዘለዉ ብሰንኪ እዮም ዝብሎ ኣብዚ እዋን እዚ። ጓልጓሎታት ዓይነት ደቂ ተባዕትዮ ማለት እዩ። ኣዝዮም ብዙሓት እዮም ዘለዉ። ፆትኦም ዝቕይሩ ናብ ደቂ ኣንስትዮ ክኸዱ ዝደልዩ ገለመለ መዓት ደቂ ተባዕትዮ ኢኻ ትርኢ። ውፅኢት እዚ ድማ ናይቲ ነቲ ናይ ወዲ ተባዕታይ ኣተሓሳስባ፣ ነቲ ክብሪ ናይ ወዲ ተባዕታይ እናሃረምካዮ እናሃረምካዮ። ኣብ ቤት ትምህርቲ መብዛሕተን መን እየን ዝምህራ? I'm sorry፣ ኣብኡ ክኸይድ ኣይደልን እየ፣ ግን ደቂ ኣንስትዮ መምሃራን እየን። ብዙሓት ደቂ ኣንስትዮ ጥዑያት መምሃራን ኣለዋ። ገለ ገለ ግን ድማ ነቶም ኣወዳት ብንኣሽቶኦም ድሂለን ድሂለን እቲ ክብሪ ናተን ዘጉድልኦም እውን ትርኢ ኢኻ። እዚ ዘረባ እዚ ብተደጋጋሚ ኣወዳት ወሊድኩም ዘለኹም ትፈልጥዎ ኢኹም። እዚ ኣወዳት ኤነርጂ ኣለዎም፣ ክጎዩ ይደልዩ፣ ክፃወቱ ይደልዩ። እንታይ ዓይነት ፀገም ኣብ ቤት ትምህርታት የጋጥሞም ወዲ ዝወለደ ጥራይ ዝፈልጦ። እዚ እቲ ካልእ ሰብ ክርድኦ ኣይክእልን እዩ። እዚ ብፍላይ ጓል ኣንስተይቲ ድማ ወዲ ምስ ወለደት እዩ ዝርዳኣ። እዚ ኣብ ምዕራባዊ ዓለም ትነብር ተለካ፣ ኣብ ኤሮፓን ኣሜሪካን ወዲ ምስ ወለድካ ቤት ትምህርቲ ይርዳእካ እዩ። እተን መምሃራን ክሳዕ ክንደይ ኣሉታዊ ኣጠማምታ ኩሉ ግዜ ዘይኮነስ ብዙሕ ግዜ ኣብ ልዕሊ እቶም ኣወዳት፣ ልክዕ ከምተን ኣዋልድ ኮፍ ኢሎም ዘይሰኣሉ፣ ደቂ ተባዕትዮ ከምኡ ይኮኑን፣ ክጎዩ ክዘሉ ከምኡ እዩ ባህሪ ናቶም። ግን በቲ ባህሪ ናቶም ክሳዕ ክንደይ ተነፅሎ ከም ዘጋጥመን። እዚ ኩሉ ፕላትፎርም እዚ ትሪእዎ ዘለኹም ድማ ነቲ ናይ ደቂ ኣንስትዮ፣ ንካማላ ሃሪስ ጓል ስለ ዝኾነ ጥራይ ፕሬዚደንት ክትከውን ኣለዋ፣ እተን ደቂ ኣንስትዮ ድማ ክመርፅዋ ነይርዎም እዮም ዝብል። ኣነ ጓል ፕሬዚደንት ክትከውን ኣብ ኣሜሪካ ደስ ይብለኒ፣ ግን ብብቅዓታ ፖሊሲ ናታ ነጊራ፣ ስትራተጂ ናታ ነጊራ ደኣ እምበር ጓል ኣንስተይቲ ስለ ዝኾነ ጥራይ ክትከውን የብላን። እሞ ከዓ ምክትል ፕሬዚደንት ኮይና ዕግርግር ኣብ ዓለም ኣምፂኣ ዘላ ሰብ ፕሬዚደንት ክትከውን ኣይደልን እየ። To it. And if people vote more, you know, party line or more on race than on gender and on protecting their gender, there's really not much more that you can do to tell people. She's not there yet. The thing about how she talks, listen how binary. So in her mind, Please continue. You were saying earlier. Well, I was also going to say that the celebrity endorsements, I think, are now hurting. I have to say, this was the first You year said where I they're was not like, working. They're not working. They're not working. They're hurting now. And you saw this because towards the end, they just ran out, it was like every celebrity got the call in the last 4 days. But it was really interesting to just be in the comment section of LeBron James, you know, when he is basically supposed to be the king and black men are supposed to just listen to whatever he says. I mean, I am telling you, the comments under his post were 80% negative. እንታይ ትብል ዘላ ካንዲስ ኦውንስ? ሓንቲ ካብተን ራይት ዊንግ፣ የማናይ ክንፊ ዝኾና ኢንፍሉወንሰር እያ። ሓንቲ ኣዝያ ብርትዕቲ ነቲ ኢስታብሊሽመንት፣ ኣዝያ ነቲ ኦባማ ይኹን ነዚ ናይ ጸለምቲ ኣብ ቅድሚት ኣብ ፖለቲካ መፂኦም ከም በዓል ሌብሮን ጄምስ፣ ነቲ ዝና ናቶም ተጠቂሞም ጸለምቲ ኩሉ ግዜ ግዙኣት ናይ ዴሞክራትስ ንክኾኑ ዝገብርዎም ዘለዉ ኣንጻሮም ትዛረብ ሰብ እያ። እንታይ ትብል ዘላ? ኣብዚ እዋን እዚ እቶም ሰለብሪቲ ወይ እውን እቶም ውሩያት ኣምፂኻ ነቲ ምርጫ ንክትሰርቆ ወይ እውን ንክትጸልዎ ዝሕሰብ ዝነበረ ተሪፉ፣ እቲ ፋሽን እቲ ወዲቑ እያ ትብል ዘላ። ሌብሮን ጄምስ ኣብ ባስኬትቦል ሓደ ሌጀንድ ተፃዋታይ እዩ። ኣብቲ ናቱ ኮሜንት ብዛዕባ ካማላ ሃሪስ ክትመርፁ ኣለኩም፣ ኣቦ ኣዋልድ እየ ገለገለ ዝብሎ ዝነበረ ኣብቲ ኮሜንት ሰክሽን ናቱ ከም ሕሱም እዮም ዝገርፍዎ ነይሮም። ጸለምቲ ደቂ ተባዕትዮ ድማ ንዶናልድ ትራምፕ እዮም መሪፆም። ጸለምቲ ላቲኖ ኣወዳት እዮም ድማ ንዶናልድ ትራምፕ ዝያዳ ከም ዝምረፅ ገይሮም እዮም ይበሃሉ ኣለዉ። ኣወዳት ኣይመርፁን እዮም ነይሮም ቀደም። ተስፋ ስለ ዝቆርፁ ወይ እቲ ፖለቲካ ብዙሕ ስለ ዘይኣምንዎ ኣይመርፁን እዮም ነይሮም። ሕጂ ግን በታ ኤግዛክትሊ ንሶም ዝሰምዕዋ ስለ ዝመፆም ደቂ ተባዕትዮ እንታይ እዮም ዝሰምዑ? ፖድካስት እዮም ዝሰምዑ ብዙሕ ግዜ። ናይ በዓል ጆ ሮገን ይሰምዑ፣ ናይ በዓል ፓትሪክ ፓት ዴቪድ ይሰምዑ፣ ናይ ካልኦት ዝተፈላለየ ናይ ኣለዉ። ፖድካስት ናይ ደቂ ተባዕትዮ ኣብ ዩቱብ ብዙሕ እዩ ዝረአ። ስለዚ ኣብኡ ንዑ ስለ ዝረእዩ እቲ ናይ ብሮ ኮድ ዶ ገለ ዶ ዝብልዎ ብኡ ገይሮም ዶናልድ ትራምፕ ዝያዳ ብኣታቶም እዩ። ሜንስትሪም ሚድያ ዕድል ኣይህብዎን እዮም ነይሮም። በዚ ሶሻል ሚድያ ኤክስ፣ ኢሎን ማስክ ወሲኽካ ንሱ እዩ ዝያዳ ኣብቲ ምርጫ ከም ዝዕወት ገይርዎ። ኣምፅኤልኩም ነይረ ዶናልድ ትራምፕ ብዛዕባ እዚ ኢሎን ማስክ። I think there's something about it that feels very patronizing, you know, that they're obviously rolling out these people like LeBron James, even Barack Obama. Barack Obama, I genuinely Man, I think this is the last election. If Trump doesn't win, this is the last election. I think you're right. Yeah. I think you're right. I think we'll be like California. There will be no escape. That is so insane. This is the final. This is it. This is the last chance. Has anybody tried to push back? And I just want to, like, go out and vote. ትሪእዎ ኣለኹም፣ ኢሎን ማስክ ብምሉእ ካርድታት ናቱ እዩ ኣብዚ ምርጫ እዚ ኣትዩ ነይሩ፣ ተዓዊቱ ድማ ወፂኡ። ናይ ብሓቂ፣ ናይ ብሓቂ ነዚ ምርጫ እዚ ወሳኒ ተራ ዝተፃወተ ግለሰብ ነይሩ እንተኮይኑ፣ ኣብዚ ምርጫ እዚ ዓብዪ ኣስተዋፅኦ ዝገበረ ሰብ ነይሩ እንተኮይኑ ኢሎን ማስክ እዩ ነይሩ። ኖ ዳውት፣ ብፍፁም ቅንጣብ ጥርጥር የብሉን። እቶም ኩሎም ሰለብሪቲ ናይ ሆሊውድ ዶ ኣክተራቶም ዶ ፊልምታቶም ዶ ዋላ ገለመሊኦም ተደሚሮም ተጨፍሊቖም ክንዲ ኢሎን ማስክ ክፀልዉ ይክእሉን እዮም። ቢካዝ ነምበር ዋን ኣብ ትዊተር 190፣ ኣብ ኤክስ ማለት እዩ፣ 190 ሚልዮን ድዩ ዋላ 200 ሚልዮን ፎሎወርስ ኣለዎ ሓደ። ካልኣይ ኣክቲቭ እዩ። ሳልሳይ ብዛዕባ ኢሎን ማስክ ዘይፈልጥ ሰብ የለን። ግን ንኢሎን ማስክ ሓሲቦምሉ ኣለዉ እዮም። ሓደ ነገር ሓሲቦምሉ ኣለዉ። እንታይ ክገብሩ ከም ዝሓስቡ ዘለዉ እንተ ድዕወት ነይሮም ወላ ከይተዓወቱ ከለዉ እውን ኣንፃሩ እቶም መን ኢኻ ትብሎም እዞም ፀጋማይ ክንፊ መዲቦምሉ ኣለዉ እዮም። እንታይ ክገብሩ ይሓስቡ ከም ዘለዉ ኣብዚ ስምዕዋ እቲ ፅቡቅ ገይሮም ኣምፂኦሞ ነይሮም። ንኢሎን ማስክ ታርጌት ኣሲሮምሉ ከም ዘለዉ። Rachel Maddow said the most hated man in America will be tomorrow. He drops to number three because the number one man in America by the establishment. For as long as Trump is a candidate, he's the number one most hated man in America by the establishment. If Trump wins tonight, tomorrow he drops to number three because the number one most hated man in America will be Musk, two will be JD Vance, he will be three. Rachel Maddow said So ኣብዚ እዋን እዚ ዶናልድ ትራምፕ ኣብ ኣሜሪካ ኣብ ዝሓለፈ እዋን ዝተፀልአ ሰብ ነይሩ እንተኮይኑ ካብ ምርጫ ፕሬዚደንት ምስ ኮነ መበል ሳልሳይ ክኸውን፣ መበል ቁፅሪ ሓደ ክኸውን ዝተፀለየ ኣብቲ ሜይንስትሪም መን ክኸውን? ኢሎን ማስክ። ኢሎን ማስክ ብሰንኩ እዩ ዶናልድ ትራምፕ ተዓዊቱሎ እዮም ዝብሉ ዘለዉ። ኢሎን ማስክ ዓብ ኣስተዋፅኦ እዩ ገይሩ፣ ብገንዘቡ ይኹን ብፅልዋ ናቱ ከም ሕሱም እዩ ጎስጒስሉ። ኢሎን ማስክ ድማ ኣብ ደቂ ተባዕትዮ፣ ኣብ ደቂ ኣንስትዮ፣ ብፍላይ ኣብ መንእሰያት ዓብዪ ዓብዪ ተራ፣ ዓብዪ ፅልዋ ዘለዎ ሰብ እዩ። ምክንያቱ ንዓለም ዝቕይር ዘሎ ሰብ እዩ። ሮኬታት ካብ መሬት ናብ ማርስ ክንወፅእ ተደሊና፣ እንተደሊኹም ዶናልድ ትራምፕ ምረፁ። ኣትሊስት ን4 ዓመት ናይ ስራሕ ዕድላት ክበና ይኽእል እዩ፣ ወይ እውን ነቲ ፕሮጀክታት ናትና ዕንቅፋት ኣይፈጥረሉን እዩ። እቶም ዴሞክራትስ ብፍፁም እዮም ዝዕንቅፍዎ ዘለዉ። ክዕንቅፍዎ ጥራይ ዘይኮነስ ጠጠው ከብልዎን ክርምስዎን ከም ዝደልዩ ድማ ኣብዚ ስምዑ ሕጂ። Said the following yesterday. Rob, can you pull up the clip of Rachel Maddow? Rachel Maddow is losing her mind over the amount of influence that Elon Musk has, and she doesn't know what to do with it. She has no idea what to do with it. Watch this clip of what Maddow thinks needs to happen to Elon Musk. Go ahead, Rob. Even if Trump doesn't win, the Defense Department and NASA are going to need a new arrangement for all their rockets and for all the multi-billion dollar contracts Elon Musk's companies have with the U.S. government. The U.S. government is going to have to either, I mean, unwind from all of those contracts, or Elon Musk's companies are going to have to unwind from him. ሓንቲ ካብቶም ናይዘን ፌሚኒስትስ ወይ እውን ብፅሊ ናይ ደቂ ተባዕትዮ ዝዓወራ ሰብ እንተላ ቁፅሪ ሓደ እዚኣ እያ፣ ኣብ ሚድያ ማለት እዩ። So እንታይ እያ ትብል ዘላ? ኢሎን ማስክ ድማ ሓደ ካብቶም ነቲ ፅልዋ ናተን ዓቢ ብድሆ ዝፈጠረ ሰብ ስለ ዝኾነ እንታይ እያ ትብል ዘላ? እዚ ኩሉ ፌደራል ኤጀንሲስ፣ ዲፈንስ ኮንትራክተርስ ናይ ኣሜሪካ፣ ናይቲ ዲፈንስ ዲፓርትመንት ድዩ ናሳ ድዩ፣ ምስቲ ኢሎን ማስክ ኣብቲ ናቱ ስፔስ ኤክስ ዝሰርሕዎ ዘሎ ፕሮጀክትስ ኩሉ ዳግመ ግምት ክግበረሉ ኣሎ። ኢሎን ማስክ ምስ ፑቲን ርክብ ስለ ዘለዎ፣ ባዕሎም ከምኡ ዝበልዎ እዩ፣ ምስ ፑቲን ርክብ ስለ ዘለዎ ነቲ ናትና ናሽናል ሴኩሪቲ ዓቢ ፀገም ስለ ዝኾነ ዓቢ ዕንቅፋት ክፍጠረሉ ኣለዎ። That's why ዶናልድ ትራምፕ ተዘይዕወት ነይሩ ኢሎን ማስክ ዓቢ ሽግር መጋጠሞ ነይሩ። Right now ዶናልድ ትራምፕ ተዓዊቱ ኣሎ። ስቲል እቲ ፌደራል ኤጀንሲስ ሙሉእ ብሙሉእ ኣብ ኢዱ ስለ ዘይኮነ እቲ ናብ ኢሎን ማስክ ክመፅእ ዝኽእል ፅልዋ ቀሊል ክኸውን ኣይኮነን፣ ግን ክደፍሩ ኣይክእሉን እዮም። ብፍላይ ነቲ ሃውስ ከምኡ ድማ ነቲ ሰነት እንድሕሪ ሪፐብሊካን ዶሚኔት ገይሮሞ ክሓስቡ ከም ዘይክእሉ ገይሮም ክሃርምዎም ይኽእሉ እዮም። But at the same time, this is going to be another interesting development ወይ ግን ዘገርም ምዕባለ ኣብ ቀፃሊ ክንሪኦ ኢና እዚ። This is an untenable reality in national security terms. Now that we know what we know about Elon Musk, but even if Trump Why do you think they fear Musk as much as they do, Dave? Well, look, what Elon So ዶናልድ ትራምፕ እንታይ ኢሉ ኣብ ምርጫኡ እስከ ንርኣዮ። Well, I want to thank you all very much. This is great. These are our friends. We have thousands of friends on this. እዚ ሰብ እዚ ናይ ብሓቂ ዘገርም ሰብ፣ ዘገርም ሰብ እዩ። በቃ ኣነ ኣብ 2016 ጠቕላላ ካብ 2016 ክሳብ 2020 ብዶናልድ ትራምፕ እናሰሓቕኩ እየ ወዲአዮ። ኩሎም እዞም ኮሜድያንስ በዓል ትሬቨር ኖዋ ድዮም ካልኦት ኩላቶም ዶናልድ ትራምፕ ንዑ ክጋየፁ 4 ዓመት ኣስሒቖምኒ እዮም። ብዘይ እሱ ኣይከይድን እየ ነይረ። እቲ ኮሜዲ ናቶም በቃ ቀፃሊ መግቢ ናተይ ነይሩ። ዶናልድ ትራምፕ እንታይ ገበረ መዓልታዊ ብዛዕባ እዮም ዝገብሩ ነይሮም። But እቲ ፅቡቕ ገፁ ከምዘይንፈልጦ ገይሮምና ነይሮም ማለት እዩ። Incredible movement. This was a movement like nobody's ever seen before. And frankly, this was, I believe, the greatest political movement of all time. There's never been anything like this in this country, and maybe ኣብዚኣ ዘረባ ዝብላ ዘሎ ሰምዖ ኣለኹም። እዚ ተራ ምንቅስቃስ ኣይኮነን ዶናልድ ትራምፕ ኣንቂድዎ ዘሎ። ሙቭመንት እዩ፣ ሬቮሉሽን እዩ። እዚ ዓብ ዓቢ ምንቅስቃስ እዩ። ምክንያቱ ደገፍቲ ናይ ዶናልድ ትራምፕ ኣብ ጉድጓድ ምስኡ ክኣትዉ ዝኽእሉ እዮም ገይሩ። ናይ ካማላ ሃሪስ ኣንጎሎ ምስኣ ክኸዱ ይክእሉን እዮም። ምክንያቱ ትማሊ እዮም ዝፈልጥዋ፣ ምስኣ ድማ ቅርበት። ናይ ዶናልድ ትራምፕ እቲ ቤዝ ናቱ ዝበሃል ኩሉ ነገር ናቱ ምስ ዶናልድ ትራምፕ ዝተተሓሓዘ እዩ። ስለዚ ዶናልድ ትራምፕ ዓብዪ ሙቭመንት እዩ ዘሎ። That's why ድማ ዓቢ ጽልዋ ክገብር ዝኽእል ኣብቲ ፖለቲካ ናይ ኣሜሪካ ዝበሃል ዘሎ። ሕጂ ድማ እቲ ቀደም ከምዚ ዓይነት ሓይሊ ስለ ዘለዎ፣ ኣሜሪካውነት ዝብል መንፈስ ስለ ዘለዎ እዮም ብጣዕሚ ዝጸልእዎ ነይሮም። እቶም ግሎባሊስትስ ዓለም ሓንቲ እያ እናበሉ ሃገራውነት ከጥፍኡ ዝጽዕሩ ዝነበሩ፣ ሃገራዊ መንፈስ ንዘለዎ ድማ ከም ሸይጣናዊ ገይሮም ዝገልጽዎ። እዚ ሰብ እዚ ኣሜሪካውነት ዝብል መንፈስ ስለ ዘለዎ፣ እቶም ደገፍቲ ናቱ ድማ ባንዴራ ናይ ኣሜሪካ ሓቒፎም ዝኸዱን ዝዘውሩን ስለ ዝኾኑ፣ ነዚ መንፈስ እዚ ክሰብርዎ እዮም ፈቲኖም፣ ኣይሰለጠን። እቶም ሃገራውነት ዘይብሎም ኣብ ሃገራት ኤውሮጳ ዘለዉ ድማ ሾክ እዩ ተፈጢሩሎም ዘሎ። ብዛዕባኡ ኣብ ካልእ ኣርእስቲ ክሪኦ ክፍትን እየ። ናይ እዚኣ ቪድዮ እዚኣ ብዛዕባ እዚ ምርጫ ዝበሎ ጥራይ እዩ። ንእሽተይ ክንሰምዕ ኣብዚ። People for the extraordinary honor of being elected your 47th president and your 45th president. ከምዚ ንሪኦ ዘለና መበል 45 ፕሬዚደንት ነይሩ፣ ሕጂ ድማ መበል 47 ፕሬዚደንት ኮይኑ ተመሪፁ ኣሎ። ናይ ብሓቂ እቶም ደገፍቲ ናቱ ዓቢ ዓቢ ዋጋ ዓቢ ስራሕ ዝሰርሑ እዮም። ምክንያቱ ዶናልድ ትራምፕ ናይ ገንዘብ ሕፅረት ኣጋጢምዎ ነይሩ። ምክንያቱ ብኩሉ መንገዲ ብቤት ፍርድን ብገለን ልቡ ጥፊኦምሉ ስለ ዝነበሩ ነቲ ካምፔይን እቶም ደገፍቲ ናቱ ሓንሳብ ቆቢዕ ናቱ እናገዙ እንተሪኢኹሞም ቆቢዕ ድዩ ክራባታ ድዩ ክዳን ድዩ ገለ ኩሉ ምስ ገዚኦም እቲ ገንዘብ ንምንታይ እዩ? ነቲ ካምፔይን ንምሕጋዝ ስለ ዝኾነ። ስለዚ ከም ናይ ዶናልድ ትራምፕ እቲ ናቱ ቤዝ ዳርጋ ኮምፕሊትሊ እቲ ናቱ ሜርካንዳይዝ ዝብልዎ እቲ ክዳውንትን ገለመለን ፍሉይ ዝወቀበ እዩ። ምክንያቱ ነቲ ካምፔይን ክሕግዙ ክብሉ ብዙሕ ገንዘብ ስለ ዘውፅኡ ዝነበሩ። ሶሪ፣ ኣብዚ And every citizen, I will fight for you, for your family, and your future. Every single day, I will be fighting for you, and with every breath in my body, I will not rest until we have delivered the strong, safe, and prosperous America that our children deserve and that you deserve. This will truly be the golden age of America. That's what we have to have. So ንኣሜሪካ ክቃለሰላን ክዋጋኣላን ክጣፍኣላን ምዃኑ ክሳብ መወዳእታ ድማ ትንፋሱ ክሳብ ዘላ ክቃለሰሎም ምዃኑ እዩ ዝንገር ዘሎ። I think America has a chance ኣብ ትሕቲ ዶናልድ ትራምፕ፣ ብዛዕባ ናይ ኣሜሪካ ይዛረብ ዘለኹ። ምናልባት ንመጀመርያ ትሕተ ቅርፂ ናታ ኢንቨስት ክትገብር ትፍትን ትኸውን፣ ናታ ኢንፍራስትራክቸር ናታ ኩነታት ክትቅይር ትኽእል ትኸውን፣ ወይ እውን እቲ ኣብ ብዙሕ ውግኣት ተጥፎ ዘላ ቢልዮናት ገንዘብ ገዲፋ ኣብ ዓዳ ፎከስ ክትገብር ትኽእል ትኸውን። ናተይ ትምኒት እዩ። ቀሊል ክኸውን ኣይኮነን። ዶናልድ ትራምፕ ኣፉ ኢሉ ኣሎ፣ ደገፍቲ ሰባት ከምፅእ ይኽእል እዩ፣ ግን ቀሊል ክኸውን ኣይኮነን። ንዓመታት ዝኣተወ መሰረት ስለ ዘለዎ ንዑ ክፀርግዎ ኣዝዩ ከቢድ እዩ ክኸውን። ብሓፈሻ ግን ኣሜሪካ ኣብዚ እዋን እዚ they have a chance። ክሪኦ ከለኹ ኣነ በዚ ናይ ዶናልድ ትራምፕ they may have a chance ነቲ ነገር ክቕይርዎ። Level of importance because we're going to help our country heal. Help our country heal. We have a country that needs help, and it needs help very badly. We're going to fix our borders. We're going to fix everything about our country. And we made history for a reason tonight, and the reason is going to be just that. We overcame obstacles that nobody thought possible, and it is now clear that we've achieved the most incredible political thing. Look what happened. Is this crazy? Yes, ናይ ብሓቂ ዶናልድ ትራምፕ ናይ ብሓቂ ዝዓበየ ብድሆ እዩ ሰጊሩ። ከምዚ ዓይነት ብድሆ ኣነ ናይ ረኣናን ማለት ብኩሉ ኩሉ ሓፁር እዩ ዘጋጥሞ ነይሩ። ፈተና ቅትለት እውን ኣጋጢሞ ነይሩ። እዚ ቀሊል ብድሆ ኣይሓለፈን። እዚ ሰብ እዚ ናይ ብሓቂ ስታሚና ወይ እውን ንዝሓዞ ዘይገድፍ ሰብ ምዃኑ ድማ ዶናልድ ትራምፕ ንዓለም ፈሊጡን ኣፍሊጡን ኣሎ። ብሓፈሻ ኣሜሪካ ድማ ኣብዚ ናበይ ክትቅፅል ትኽእል፣ እቲ ዴሞክራትስ ፓርቲ ዝበሃል እንታይ ዓይነት ሪኦርጋናይዜሽን ክገብር ይኽእል ክንሪኦ ኢና። But it's a political victory that our country has never seen before, nothing like this. I want to thank the American people for the extraordinary honor of being elected your 47th president and your 45th president. And every citizen, I will fight for you, for your family, and your future. And the Senate races in Montana, Nevada, Texas, Ohio. And we miss very much Melania's mother, Amalia. We miss Amalia, don't we, huh? She would be very happy right now, standing on this stage. She'd be so proud. She was a great woman, that one. Beautiful inside and out. She was a great woman. I want to be the first to congratulate our great, now I can say, Vice President-elect of the United States, J.D. Vance. And his absolutely remarkable and beautiful wife, Usha Vance. And he is a feisty guy, isn't he? You know, I've said, go into the enemy camp. And you know, the enemy camp is certain networks. And a lot of people don't like to, "Sir, do I have to do that?" He just goes, "Okay. Which one? CNN, MSDNC?" He'll say, "All right." ብዛዕባ እቲ ኣብ ሚድያ ከይዱ ኢንተርቪው ክገብር ከሎ ኤነሚ ካምፕ ዝብሎ እቲ ሚድያ እዩ። CNN፣ CNBC፣ BBC ከይድካ ምዝራብሲ ኤነሚ ካምፕ ናይ ፀላኢ ዕርዲ እዮም ዝብልዎ እሶም፣ እዞም ናይ ዶናልድ ትራምፕ ቤዝ። Thank you very much. He actually looks like, he's like the only guy I've ever seen. He really looks forward to it, and then he just goes in and absolutely obliterates them. Say a couple of words, Rick. No, it was going bad, and it was going bad fast. The rocket up 2 weeks ago, and I saw it so fast, it was incredible. His family does. This is what happens when the machine comes after you. What you've seen over the last several years. Really means that he wants to do some things, and we're going to let him go to it. I just said, but Bobby, leave the oil to me. We have more liquid gold education. We want a strong and powerful military, and ideally we don't have to use it. You know, we had no what we're going to do. We're going to make our country better than it ever has been behind us. It's time to unite. Behind us, it's ብሓፈሻ ናይ ዶናልድ ትራምፕ ዓወት ንብዙሓት ኣሜሪካውያን ዘሰራሰረ፣ ብርግጽ ፍርቂ ናይቲ ሃገር ድማ ልቡ ዝተሰብረ ከም ዝኾነ ፍሉጥ እዩ። ብሓፈሻ ግን ኣብ ዝሓለፈ ቪድዮታተይ ዝበልክዎ ዶናልድ ትራምፕ ተዘይዕወት ካልእ ዓይነት ነገር ምረኣና ነርና ሎሚ። ታንክስ ጋድ ካብ ሕማቕን ሞትን ዕግርግርን ድሒና ኣሜሪካ ኣትሊስት ሓደ ፕሬዚደንት ናታ ተቐቢላ ኣላ። ናይ ሆፕ እቲ ንመድረኽ ዝመፅእ ዶናልድ ትራምፕ ከምቲ ዝበሎ ንዓለምና ሰላምን ርግኣትን ቅሳነትን ህድኣትን ከምፅኣላ። ምኽንያቱ ናይ ጆ ባይደን መርሕነት ወይ ሌጋሲ ብፍላይ ኣብ ኤውሮጳ ንዘሎ ዕግርግር፣ ኣብ ማእከላይ ምብራቕ ድማ ሞት፣ ህልቂት፣ ከምኡ ዘይተረኣየ ግፍዒ ናይ ደቂ ሰባት ኢና ርኢና። ስለዚ በቲ ኮይኑ በቲ እቲ ኩነታት ኣብዚ ኣብቂዑ ኣሎ። ዝያዳ ናብ ኣፍሪቃ ዘለዋ ኣተኩሮ እንታይ ክኸውን ኣብ ካልእ ቪድዮ ናተይ ብዕምቆት ክርእዮ ክፍትን እየ። ናይ ሎሚ ኣርእስቲ ኣብዚ ክንውዲ ኢና። ላይክ ምግባር፣ ስፖርት ምግባር፣ ምድጋፍ ነዚ ቻነል፣ ነዚ ንገብሮ ዘለና ፃዕሪ ብደገፍ ብላይክ ምግባር ድዩ ብስፖርት ምግባር ተደጊፍኩምና ድማ ካብ ልቢ ነመስግነኩም። ምክንያቱ ቀሊል ስራሕ ኣይኮነን ዝስራሕ ዘሎ። ምዝያ ለበዋ ድማ ክገድፈኩም ከም ወትሩ ተጠቀሙሉ። ዓለምና ብኣርቲፊሻል ኢንቴሊጀንስ፣ ብብሎክቼን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣትይኹም ረኣይዎ፣ ክሕግሰኩም ድማ።